الحمد لله رب العالمين، والصلاة والسلام على رسوله الكريم صلى الله عليه وسلم. ክቡራት ኣሕዋትን ኣሓትን፣ እምበኣር ሎማዓንቲ ብዛዕባ ናይ ኣሕካም ላም ፊ ለፍዘ ልጀላላ ኣላህ ዘላ ብዛዕባኣ ክንዛረብ ኢና ማለት እዩ። ሕግታት ናይ ኣብ ለፍዘ ልጀላላ ትርከብ ላም ማለት እዩ። እዛ ላም እዚኣ ክልተ ዓይነት ሕግታት ኣለዋ። እቲ ቀዳማይ ተፍኺም ምሕፋስ ክበሃል ከሎ፣ እቲ ካልኣይ ድማ ተርቂቕ ምርቃቕ ወይ ድማ ኸዓ ምቕጣን ተባሂሉ ይፍለጥ ማለት እዩ። ኣብ ኣላህ ትብል ቃል ለፍዘ ልጀላላ እትርከብ ላም ብተፍኺም ሓፊሳ ክትቅራእ ይግባእ እንተ ደኣ ቀዳማይ ኣብ መጀመርያ ቃል መጺኣ ማለት እዩ። እንተ ደኣ ብኣኣ ንጅምር ኣለና። ንምሳሌ ኣላሁ ኣሶመድ ትብል ጅታ ኣላሁ ብኣኣ ንጅምር ስለ ዘለና እዚኣ ተፍኺም ኮይና ክትቅራእ ኣለዋ ማለት ኣላሁ ሶመድ፣ ኣላሁ ሶመድ ኢልና ንቐርኣ ማለት እዩ። እቲ ካልእ ዓይነት ሕጊ ድማ ብቕድሚኣ ፈትሓ ወይ ድማ ነስባ እንተ ደኣ መጺኡ። ንምሳሌ ወላሁ ትብል። ስለዚ ቅድሚ ኣላህ ትብል ዋው ፈትሓ ኮይና መጺኣ። ነዚኣ ክንቀርኣ ከለና ወላሁ፣ ወላሁ ኢልና ንቐርኣ ማለት እዩ። እቲ ሳልሳይ ዓይነት ሕጊ ድማ ኸዓ ብቕድሚኣ ዶማ ወይ ድማ ኸዓ ሩፍዓ እንተ ደኣ መጺኡ። ንምሳሌ ሕዱዱላህ። ስለዚ እታ ዳል ዶማ ኮይና ወይ ድማ ሩፍዓ ኮይና መጺኣ። ነስሩላሂ እታ ራእ ዶማ ወይ ሩፍዓ ኮይና መጺኣ። ስለዚ ነዚአን ክንቀርአን ከለና ሕዱዱላሂ፣ ነስሩላሂ። ስለዚ እታ ኣላህ ትብል ቃል ኣሕፊስና ንቐርኣ ማለት እዩ። ንላም ኣሕፊስና ወይ ኣርቂቕና ክንቀርኣ ከለና ኣብ መልሓስና እንታይ ዓይነት ናይ መልሓስ ቅርጺ ለውጢ የምጽእ? እዚ ምፍላጥ ንገዛእ ርእሱ እቲ ክንገብሮ ከለና ብትኽክል ነታ ላም ኣሕፊስና ንቐርኣ ኣለና ዶ ወይሲ ኣርቂቕና ንቐርኣ ኣለና ዶ ዝያዳ ሓበሬታ ክህበና ይኽእል ማለት እዩ። እምበኣር ከምዚ ስእላዊ መግለጺ ዝሕብሮ ዘሎ ላም ሓፊሳ ክትቅራእ ከላ ወይ ብተፍኺም ክትቅራእ ከላ ናይ ማእከላይ መልሓስ ምዕማቑን ተመልከትዎ። እቲ መልሓስ እንታይ ይኸውን ኣሎ? ኣብ መንጎ ዕሙቕ ይብል ኣሎ ማለት እዩ። ከምኡ እውን ናይ ጎሮሮ ቦታ ምጽባብን የስዕብ። ምኽንያቱ እቲ መልሓስ ኣብቲ ዳሕረዋይ ሸነኹ ወይ ድማ እቲ ወገኑ ንላዕሊ ሓፍ ይብል ስለ ዘሎ፣ ስለዚ ናይ ጎሮሮ ጽበት የምጽእ ኣሎ። ስለዚ ክልተ ነገር፣ ሓደ ናይ ጎሮሮ እቲ ናይ ኣየር ዝሓልፈሉ ጽበት የምጽእ ኣሎ፣ ካልኣይ ድማ ኸዓ ዕምቆት የምጽእ ኣሎ። ምኽንያቱ ኣላሁ፣ ኣላሁ፣ ኣላሁ ክንብል ከለና፣ ብኣንጻሩ እንተርኢና ግን ላም ረቂቓ ክትቅራእ ከላ ናይ ማእከላይ መልሓስ ምዕማቕ ኣይረኣይን እዩ። ከምኡ እውን ናይ ጎሮሮ መውፅኢ ወይ ናይ ንፋስ ኣየር መሕለፊ ዘሎ ናይ ጽበት ቦታ ኣይረኣይን። ምኽንያቱ ኣላሁ፣ ኣላሁ ወይ ድማ ቢላሂ፣ ቢላሂ ኣብ እትብል ማለት እዩ። ካብዚ ቀጺልና መዓስ እያ ኸ ብተርቂቕ ወይ ድማ ቀጢና ወይ ረቂቓ ትቕራእ እንተ ደኣ ኢልና፣ እንተ ደኣ ቅድሚ ኣላህ ትብል ቃል ከስራ ወይ ድማ ክፍዳ መጺኡ ማለት እዩ። ንምሳሌ ቢስሚላሂ፣ ቢስሚላሂ ወይ ድማ ሚን ዒንዲላሂ፣ ሚን ዒንዲላሂ፣ እዚአን ኣርቂቕና ንቐርአን ማለት እዩ። ሕጂ ኣብ ሱረት ኣልኢኽላስ ነዛ ሰሙን እዚኣ ሒዝናያ ዘለና እንተ ደኣ ተመልኪትና፣ ኣብ ቢስሚላህ ክንጅምር ከለና እታ ኣላህ ትብል እታ ክትከውን ኣላ ተርቂቕ። ንምንታይ? ሚም ከስራ ኮይና ስለ ዝመጠት። ስለዚ ቢስሚላሂ ደኣ እምበር ቢስሚላሂ ኣይንብላን ኢና። ቢስሚላሂ ክትበሃል ኣለዋ። ካብኡ ቀጺልና ቁል ሁወ ላሁ፣ ኣላሁ ትብል ቅድሚኣ ዋው ፈትሓ መጺኣ። ስለዚ ቁል ሁወ ላሁ፣ ኣላሁ ክንብል ኣለና ማለት እዩ። ከምኡ እውን ኣላሁ ሰመድ ትብል ብኣ ንጅምር ስለ ዘለና ኣላሁ ሰመድ፣ ኣላሁ ሰመድ ክንብል ኣለና ማለት እዩ። ስለዚ ብሓፈሻዊ እንተ ደኣ ንሱረት ኣልኢኽላስ ክንምልከታ ኮይና፣ እተ ናይ ተጅዊድ ተግባር ልምምድ ኣብ ሱረት ኣልኢኽላስ ቀዳማይ እንታይ ኣለና? ኣብ ሁወ ላሁ ትብል ትርከብ ላም ሓፊሳ ክትቅራእ ኣለዋ፣ ምኽንያቱ ቅድሚኣ ፈትሓ ስለ ዝመጸት ማለት። ስለዚ ቁል ሁወ ላሁ ኣሓድ ክንብላ ኢና። ካልኣይ እንታይ ኣለና? ዓቢ ቀልቀላ ወይ ድማ ኣልቀልቀለቱል ኩብራ። ንምንታይ? ምኽንያቱ እንተ ደኣ ኣብታ ዳል ኣዕሪፍና፣ ምሳሌ ኣሓድ ትብል ኣብኣ እንድሕር ተዕሪፍና፣ ኣሓድ፣ ኣሶመድ፣ ዩለድ፣ ከምኡ እውን ኣሓድ ኣብ እትብል፣ እዚኤን ኣልቀልቀለቱል ኩብራ ዝዓበየ ቀልቀላ ጌርና ንቐርኦ ማለት እዩ። ሳልሳይ ወገን ንእሽተይ ቀልቀል ኣለና። ኣብ ምንታይ? ለም የሊድ ትብል፣ ምኽንያቱ ኣብ ኣይንዕርፍን ኢና፣ ንቕጽል ስለ ዘለና። ለም የሊድ ወለም ዩለድ፣ የሊድ፣ የሊድ ክንብላ ኢና። ለም የሊድ ወለም ዩለድ። ስለዚ እሳ ቀልቀላ ኣሱቕራ ኣላትና ማለት እዩ። ከምኡ እውን ኢድጋም ኣለና። ኢድጋም ኣብ ምንታይ? ምኽንያቱ ድሕሪ ኑን ሱክና ላም ሓደ ካብቶም ፊደላት ናይ ኢድጋም የርመሉን ስለ ዝመጸት። ምኽንያቱ ኑን መጽያ ሱክና ብድሕሪኣ ላም መጽያ። በዚ ምኽንያት እዚ ድማ እዮም እታ ክታብ እንታይ ገይሮማ ኣለዉ? ነታ ላም ሸዳ ገይሮማ። ስለዚ እታ ኑን ኣይትቕራእን እያ። ከመይ ትኸውን? የኩን ለሁ ወለም የኩን ለሁ ወለም የኩን ለሁ፣ የኩን ለሁ፣ የኩን ለሁ ክንቀርኣ ኣለና። ብዘይ ቁና፣ ብዘይ ቁና ሸዳ ጌርና ጥራሕ ንሓልፍ ማለት እዩ። ወለም የኩን ለሁ ኩፍወን ኣሓድ፣ ኩፍወን ኣሓድ ኣብ ትብል ድማ ኢዝሃር ኣላትና፣ ምኽንያቱ ድሕሪ ተንዊን ነስበተይን ሃምዛ ስለ ዝመጸ ማለት እዩ። ስለዚ ንሱረት ኣልኢኽላስ ብሓደ ንኹላ ኣጣሚርና ተግባራዊ ልምምድ ክንገብራ እንድሕር ኮይንና፣ بسم الله الرحمن الرحيم. قل هو الله أحد. الله الصمد. لم يلد ولم يولد. ولم يكن له كفوا أحد. ስለዚ እዚ ይመስል ማለት እዩ። እንሻኣላህ ኣብቲ ናይ ቀዳም ናይ ተስሚዕ እንገብሮ እንሻኣላህ ሓቢርና ነቲ ዝተምሃርናዮ ናይ ተጅዊድ ኣብ ተግባር እንዳገበርና ክንለማመዳ ኢና። وبارك الله فيكم وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.